ካብ ስቱድዮ ዜና ኤሪ ቲቪ ንሎሚ 10 ሓምለ ሰዓት 9 ምሸት ዝተዳለወ ዜናታት ውሽጥን ወጻእን እንሆ። ጴጥሮስ መንግስቴ። ኣርእስተ ዜና። ተምሃሮ ኮሌጃት ዝተረፎም ትምህርቲ ንምቕጻል ሎሚ ነናብ ኮሌጃቶም ከይዶም። ኣብ ጋሽ ባርካ ንጽጉማት ስድራ ቤታትን ንስንኩላንን ሓገዝን ሕድገት ክራይ ኣባይትን ተገይሩ። ኣብ ውሽጢ ሃገርን ወጻእን ዝነብሩ ዜጋታት ንወገናቶም ሕድገት ክፍሊት ክራይ ገይሮም። ኣሜሪካን ደሴት ታይዋንን ሓድሽ ወተሃደራዊ ስምምዕ ከም ዝኸተማ ይግለጽ ኣሎ። ኢራን ኣብ ልዕሊ ኑክሌሳዊ መሳለጥያታታ ናይ ዘጋጠመ ሓደጋታት ባርዕ ሕነ ክትፈዲ ከም እትኽእል ኣጠንቂቓ። ብደረጃ ዓለም ቁጽሪ ብኮሮና ቫይረስ ዝተለኽፉ ልዕሊ 12.4 ሚልዮን፣ ዝሞቱ ድማ ልዕሊ 558,000 በጺሑ። ተምሃሮ ኮሌጃት ኣብ ኣካዳሚያዊ ዓመት 2019-2020 ዝተረፎም ትምህርቲ ክዛዝሙ ብዝወጸ መደብ መሰረት ሎሚ ኣብ ሰዓታት ንግሆ ነናብ ኮሌጃቶም ከይዶም። እዞም ብዝተመደባሎም ኣውቶቡሳት ናብ ኮሌጅ ሕርሻ ሓመልማሎ፣ ኢንስቲትዩት ቴክኖሎጂ ኤርትራ ማይ ነፍሒ፣ ከምኡውን ኮሌጅ ጥበባትን ማሕበራዊ ስነ ፍልጠትን ዓዲ ቀይሕ ተጓዒዞም ዘለዉ ብኣሽሓት ዝቑጸሩ ተምሃሮ ዝመጽእ ሶኒ 13 ሓምለ እዮም ትምህርቶም ክቕጽሉ። ላዕለዋይ ሓይሊ ዕማም ብ28 ሰነ ብዘውጽኦ መምርሒ ከፊላዊ ምጅማር ትምህርቲ መሰረት ኣብ መወዳእታ መጋቢት ዝተወስደ ስጉምቲ ምቁራጽ ኣገልግሎት ትምህርቲ ኣካዳሚያዊ ዓመት 2019-2020 ብግቡእ ንኽውዳእ ናይ 10 ሳምንታት ሕጽረት ስለ ዘኸተለ ተምሃሮ ናብ ዝቕጽል ክፍሊ ክሓልፉ ንዝተረፎም ትምህርቲ ቅድሚ ምጅማር ኣካዳሚያዊ ዓመት 2020-21 ክውድእዎ ግድን ስለ ዝኾነ ተምሃሮ ኮሌጃት ብ13 ሓምለ ትምህርቶም ዳግም ክጅምሩ ከም ዝተወሰነ ዝዝከር እዩ። ኣቐዲሞም እውን ኣብ ሙሉእ ሃገር ዝርከቡ ተምሃሮ 11 ክፍሊ ዝተቋረጸ ትምህርቶም ንምዝዛም መምርሒታትን ቅጥዕታትን ምክልኻል ኮሮና ቫይረስ ብዘኽብር ኣገባብ ብ6 ሓምለ ትምህርቶም ዳግም ከም ዝጀመሩ ይፍለጥ። ዝተረፉ ተምሃሮ ድማ ብምሉኦም ኣብ መወዳእታ ነሓሰ ትምህርቶም ዳግም ብምጅማር ንዝተረፎም ትምህርቲ ወዲኦም ናብቲ ዝቕጽል ናይ 2020-21 ኣካዳሚያዊ ዓመት ምድቦም ክሰጋገሩ መደብ ተታሒዙ ኣሎ። ኣብ ዝተፈላለያ ንኡስ ዞባታት ጋሽ ባርካ ንጽጉማት ስድራ ቤታትን ስንኩላንን ገንዘባውን ዓይነታውን ሓገዝ ከምኡውን ሕድገት ክራይ ኣባይቲ ይቕጽል ኣሎ። ወኪል ኤሪና ንዝለኣኾ ጸብጻብ ዳናይት ገብረሂወት ከተቕርቦ እያ። ኣብ ዞባ ጋሽ ባርካ ንጽጉማትን ስንኩላንን ወገናት ዝግበሩ ዘለዉ ዓይነታውን ገንዘባውን ሓገዛትን ሕድገት ክራይ ኣባይትን ይቕጽል ከም ዘሎ ወከልቲ ኤሪና ሓቢሮም። ብመሰረት ዝበጽሓና ሓበሬታ፣ ሃገራዊ ማሕበር ስንኩላን ኣብ ንኡስ ዞባ ባረንቱ ን100 ጽጉማት ኣባላቱ ናይ እኽልን ሽኮርን ደገፍ ክገብር እንከሎ፣ ማሕበር ኣእምሮኣውን ምዕባለኣውን ስንክልና ጨንፈር ዞባ ጋሽ ባርካ ድማ ካብ ገበርቲ ሰናይ ዝተረኽበ 14 ኩንታል እኽሊ ንኣለይቲ ስድራ ቤታት ኣመቓሪሑ። ኣብ ንኡስ ዞባ ሞልቂ ብተመሳሳሊ ካብ መንእሰያትን ደቂ ኣንስትዮን ምምሕዳራት ከባቢ ደንበ ጤረር፣ መምህራን ኣለከብያን ኣባላት ሓይልታት ምክልኻልን ዝተዋጸ 8,000 ናቕፋ፣ ከምኡውን እኽሊ፣ ፊኖ፣ ዓደስን ሽኮርን ዘጠቓልል ሓገዝ ኣብቲ ከባቢ ንዝርከብ መወሸቢ ማእከል ክብርከት እንከሎ፣ ካብ ነበርቲ ምምሕዳራት ከባቢ ደንበ ክሳድ፣ ኣፈንተራ፣ ትኹልን ሓውሲ ከተማ ሞልቅን ከምኡውን ኣባላት ሓይልታት ምክልኻል ኤርትራ ዝተበርከተ ኣስቤዛ፣ ከምኡውን ኣብ ጀርመን ካብ ዝቕመጥ ዜጋን ብኣባላት ሃማደኤ ምምሕዳር ከባቢ ደንበ ክሳድ ዝተወፈየ 4,500 ናቕፋ ንጽጉማት ስድራ ቤታት ተኸፋፊሉ። ብዘይካዚ ኣብቲ ንኡስ ዞባ ነበርቲ ምምሕዳራት ከባቢ ጀጃሕን ፈውሊናን 147 ጸማር ኣብዑር ብምውፋር ገርሁ ጽጉማት ስድራ ቤታት ሓሪሶም። እዚ ከምዚ ኢሉ እንከሎ፣ ተቐማጢት ተሰነይ ወይዘሮ ለተብርሃን ተኸስተ ኣብ ተሰነይ ንመንበርን ትካልን ንዝተኻረየ ገዛውታ ነናይ ሰለስተ ወርሒ፣ ተቐማጢ ካናዳ ኣቶ ተወልደ ብርሃነ ንኽልተ ትካላት ነናይ ሰለስተ ወርሒ፣ ኣቶ ተስፋይ ዑቕባጼን በዓልቲ ቤቱ ወይዘሮ ሽሻይ ወልደንኪኤልን ንሓደ ትካል ናይ ኣርባዕተ ወርሒ፣ ወይዘሮ ሓረጉ ክብሮምን በዓል ቤታን ድማ ኣብ ተሰነይ ንኽልተ ትካላት ነናይ ሰለስተ ወርሒ ሕድገት ክራይ ገይሮም። ብተመሳሳሊ ተቐማጢ ባረንቱ ኣቶ ቴድሮስ ወልደኣብን በዓልቲ ቤቱ ወይዘሮ ለተብርሃን ሞባእን ኣብ ባረንቱ ንሓደ ትካል ናይ ሰለስተ ወርሒ፣ ነባሪ ሃይኮታ ኣቶ ሳምሶም ክፍለማርያም ንሓደ ትካል ናይ ሓሙሽተ ወርሒ፣ ነባሪ ቶሮንቶ ካናዳ ወይዘሮ ናጽነት ማዕቀብ ድማ ኣብ ባረንቱ ኣብ ዝርከብ ቤታ ንዝተኻረዩ ናይ ሰለስተ ወርሒ ሕድገት ከም ዝገበሩሎም ሓቢሮም። ኣብ ውሽጢ ሃገርን ወጻእን ዝነብሩ ንመንበርን ትካላትን ዘገልግል ኣባይቲ ዝውንኑ ዜጋታት ንወገናቶም ሕድገት ክፍሊት ክራይ ገይሮም። ንዝተወሃሃደ ዜናዊ ጸብጻብ ዳንኤል ገብሩ። ብመሰረት ዝበጽሓና ጸብጻባት፣ ኣብ ምምሕዳር ከባቢ ጻዕዳ ክርስትያን፣ ኣቶ ገብረእግዚኣብሄር ተስፋስላሴ ንሓደ ተኻራዪ ናይ ኣርባዕተ ወርሒ፣ ተቐማጢ ሽወደን ኣቶ ነጋሲ ርእሶም ንሓደ ተኻራዪ ኮሮና ካብ ሃገርና ክሳብ ዝጠፍእ፣ ስድራ ነብስሄር ኣለም ተኸስተ ንኣርባዕተ ተኻረይቲ ናይ ክልተ ወርሒ፣ ተቐማጢ ጀርመን ኣቶ ኢዮብ ዓንደሃይማኖት ምስ በዓልቲ ቤቱ ወይዘሮ ናጽነት ኣብርሃ ንሰለስተ ተኻረይቲ ናይ ሽዱሽተ ወርሒ፣ ኣቶ ጸጋይ ተወልደብርሃን ንሓደ ተኻራዪ ናይ ክልተ ወርሒ፣ ተቐማጢ ኣሜሪካ ኣቶ ኣማኑኤል ጸጋይ ምስ በዓልቲ ቤቱ ወይዘሮ ሊያ ሃብታይ ንኣርባዕተ ተኻረይቲ ናይ ሰለስተ ወርሒ፣ ስድራ ነብስሄር ስዩም ሰዓረ ንክልተ ተኻረይቲ ናይ ሓደ ወርሒ፣ ኣቶ ሰመረ ዘካርያስ ንኣርባዕተ ተኻረይቲ ናይ ሓደ ወርሒ፣ ኣቶ ሃብተሚካኤል ኣርኣያ ንሰለስተ ተኻረይቲ ናይ ሓደ ወርሒ፣ ወይዘሮ ፍሮዊኒ ኣማኑኤል ንክልተ ተኻረይቲ ናይ ክልተ ወርሒ፣ ኣቶ ዘካርያስ በርሀ ንሰለስተ ተኻረይቲ ናይ ክልተ ወርሒ፣ ስድራ ነፍስሄር በርሀ ገብረስላሴ ንኣርባዕተ ተኻረይቲ ናይ ክልተ ወርሒ፣ ተቐማጢ ለንደን ኣቶ ወልደኪዳን ኪዳነ ምስ በዓልቲ ቤቱ ወይዘሮ ፍሮዊኒ ዑቕቢት ንሰለስተ ተኻረይቲ ናይ ክልተ ወርሒ፣ ስድራ ነፍስሄር ሰሎሙን ዓንደሃይማኖት ንክልተ ተኻረይቲ ናይ ክልተ ወርሒ፣ ስሙ ክጥቀስ ዘይደለየ ዜጋ ድማ ንሰለስተ ተኻረይቲ ናይ ሓደ ወርሒ ክፍሊት ክራይ ገዛ ሓዲጎምሎም። ኣብ ምምሕዳር ከባቢ ዑናጉዶ ብተመሳሳሊ፣ ቀሺ ደሳለ ኣርኣያ ንሓደ ተኻራዪ ናይ ሓደ ወርሒ፣ ስድራ ሃይለ ዘወልዲ ንሓሙሽተ ተኻረይቲ ናይ ክልተ ወርሒ፣ ስድራ ሙልጌታ ተስፋማርያም ንሰለስተ ተኻረይቲ ናይ ክልተ ወርሒ፣ ስድራ መስፍን ካሕሳይ ንሰለስተ ተኻረይቲ ናይ ሓደ ወርሒ፣ ኣቶ እስቲፋኖስ ተስፋዝጊ ንክልተ ተኻረይቲ ናይ ሓደ ወርሒ፣ ወይዘሮ ግደይ ተስፋዝጊ ንሓሙሽተ ተኻረይቲ ናይ ክልተ ወርሒ፣ ኣቶ ግርማይ ክፍሉ ንሓሙሽተ ተኻረይቲ ናይ ክልተ ወርሒ፣ ኣቶ ግርማይ እስቲፋኖስ ንክልተ ተኻረይቲ ናይ ሓደ ወርሒ፣ ወይዘሮ ኣበባ መስፍን ንሓደ ተኻራዪ ናይ ክልተ ወርሒ፣ ወይዘሮ ፍሮዊኒ ዓንደመስቀል ንሰለስተ ተኻረይቲ ናይ ክልተ ወርሒ፣ ኣቶ ተኪኤ ተስፋዝጊ ንሓደ ተኻራዪ ናይ ክልተ ወርሒ፣ ኣቶ መባእ ፋኑስ ንሓደ ተኻራዪ ናይ ሓደ ወርሒ፣ ኣቶ ሰመረ መሓሪ ንሓደ ተኻራዪ ናይ ክልተ ወርሒ፣ ስድራ ኣብራንዮስ ገብረክርስቶስ ድማ ንሓደ ተኻራዪ ናይ ክልተ ወርሒ ክፍሊት ሰሪዞምሎም። ኣብ ዓዲ እንግሊዝ ዝነብሩ ዜጋታት ድማ፣ ኣቶ መኮነን ኣባይ ኣብ ወክድባ ንሓንቲ ስድራ ናይ ክልተ ወርሒ፣ ስማ ክጥቀስ ዘይደለየ ዜጋ ኣብ ዳዕሮ ቃውሎስ ኣብ ዝርከብ ገዝኣ ንዝነብሩ ናይ ክልተ ወርሒ፣ ተለንተ ኣብርሃ ገሬሱስ ምስ ስድራ ቤቱ ኣብ ፓራዲዞ ንሓንቲ ስድራን ንሓደ ትካልን ነናይ ሰለስተ ወርሒ፣ ልቸያ ወልደዮሃንስ ኣብ ጎዳይፍ ንዝርከብ ንትካል ዝተኻረየ ናይ ኣርባዕተ ወርሒ፣ ኣቶ ግርማይ ገብረገርግሽ ኣብ መርሓኖ ንክልተ ስድራ ነናይ ሰለስተ ወርሒ፣ ንሳልሰይቲ ተኻራይት ድማ ክሳብ ብህይወት ዘላ፣ ኣቶ መሓሪ ጌጡ ምስ ኣብርሃጽዮን ጎንጨ ንሓንቲ ስድራ ናይ ሽዱሽተ ወርሒ፣ ስሙ ክጥቀስ ዘይደለየ ዜጋ ኣብ ድርኮ ንክልተ ተኻረይቲ ነናይ ክልተ ወርሒ ሕድገት ክራይ ክገብሩሎም እንከለዉ፣ ወይዘሮ ኤልሳ እስቲፋኖስ ምስ ጓላ ሊሊ ገብረእግዚኣብሄር ድማ ኣብ ድባርባ ዝርከብ መንበሪ ገዝአን ሚኒስትሪ ጥዕና ንሓደ ዓመት ክጥቀመሉ ወሲነን። ዝኸበርኩም ተኸታተልቲ፣ ዜና ውሽጢ ሃገር ኣብዚ ተዛዚሙ ኣሎ። ዝስዕብ ኣህጉራዊ ዜናታት እዩ። ኣሜሪካን ደሴት ታይዋንን ሓድሽ ወተሃደራዊ ስምምዕ ከም ዝኸተማ ማዕከናት ዜና የቃልሓ ኣለዋ። ብመሰረት እዚ ክልተኣዊ ስምምዕ፣ ኣሜሪካ ነታ ደሴት 620 ሚልዮን ዶላር ዝዋግኡ ዝተራቐቐ ጸረ ሚሳይል ክትሸጠላ ምዃና ተፈሊጡ። ኣሜሪካ ነዚ ሓድሽ ውዕል ደሚርካ ምስ ደሴት ታይዋን ሸውዓተ ግዜ ስምምዕ መሸጣ ኣጽዋር ከም ዝኸተመት ጸብጻባት ይጠቕሱ። እቲ ስምምዓት ወተሃደራዊ ዓቕሚ ደሴት ታይዋን ንምድንፋዕ ጥራይ ዘይኮነ፣ ረብሓታት ኣሜሪካ ኣብ ኣህጉር ኤስያ ንምውሓስ እውን ኣገዳሲ ምዃኑ ናይ ቀረባ ተዓዘብቲ ይገልጹ። እዚ ከምዚ ኢሉ እንከሎ፣ ነቲ ውዕል ክትቃወም ዝጸንሐት ቻይና ነዚ ሓድሽ ስምምዕ መሸጣ ጸረ ሚሳይል ብትሪ ክትቃወሞ ከም እትኽእል ግምታት ኣሎ። ኣሜሪካ ምስ ደሴት ታይዋን ትገብሮ ዘላ ወተሃደራዊ ስምምዓት ካብ ምጥሓስ ሉዓላውነት ፈልያ ከም ዘይትርእዮ ቻይና ብተደጋጋሚ ክትከስስ ጸኒሓ እያ። እዚ ከምዚ ኢሉ እንከሎ፣ ኣሜሪካ ልዕሊ 23 ቢልዮን ዶላር ዝዋግአን 105 ዘመናውያን ነፈርቲ ውግእ ንጃፓን ክትሸጠላ ምዃና ምምሕዳር ፕሬዚደንት ትራምፕ ብ9 ሓምለ ሓቢሩ። ብመሰረት መግለጺ መንግስቲ ኣሜሪካ፣ እቲ 25 ዓመታት ክወስድ ዝኽእል መስርሕ መሸጣ F-35Aን F-35Bን ዝዓይነተን ዘመናውያን ነፈርቲ ውግእ፣ ዝተፈላለየ ወተሃደራዊ መሳርሒታት፣ ከምኡውን ናይ ስልጠና መደባትን ናይ ጽገና ስራሓትን የጠቓልል። እቲ ዘመናዊ ወተሃደራዊ ኣጽዋር ጃፓን ጸጥታ ኣብ ምውሓስን ዞባዊ ጸጥታ ኣብ ምርግጋጽን ልዑል እጃም ከም ዝህልዎ ዝገለጸ መንግስቲ ኣሜሪካ፣ ኣብ ምቕያር ሚዛን ሓይሊ ዞባ ኤስያን ፓሲፊክን ኣሉታዊ ጽልዋ ከም ዘይህልዎ ኣሚቱ። እንተኾነ፣ ጃፓን እትገብሮ ምሕያል ወተሃደራዊ ዓቕሚ ካብ ቻይና፣ ደቡብ ኮርያን ሰሜን ኮርያን ተሪር ተቓውሞታት ክገጥሞ ምጽንሑ ይግለጽ። እተን ሃገራት ብሓድግታት መግዛእቲ ምስ ጃፓን ኣብ ክርክር ከም ዝርከባ ዝገልጹ ጸብጻባት፣ ጃፓን ትገብሮ ምድልዳል ወተሃደራዊ ዓቕሚ ንጸጥተን ጸላዊ ምዃኑ እየን ዝምጉታ። ኢራን ኣብ ልዕሊ ኑክሌሳዊ መሳለጥያታታ ከጋጥም ዝጸንሐ ተደጋጋሚ ሓደጋታት ባርዕ ኢድ ግዳማውያን ሓይልታት እንተሃልይዎ ሕነ ናይ ምፍዳይ ስጉምቲ ከም ትወስድ ኣጠንቂቓ። ተሃዊኽካ ዝዝረበሉ እኳ እንተዘይኮነ፣ እቲ ተደጋጋሚ ተርእዮታት ግዳማውያን ወገናት ዝሃንደስዎ ክኸውን ከም ዝኽእል እዮም ሰብ መዚ ጸጥታ ኢራን ዝእምቱ ዘለዉ። በቲ ሓደጋታት ዛጊት ኣብ ህይወት ሰብ ዝወረደ ክሳራ እኳ እንተዘየለ፣ ንዋታዊ ክሳራ ከም ዝሰዓበ ግና ጸብጻባት ይሕብሩ። ምስ ኢራን ተፈሓፊሓ ዘላ እስራኤል ኣብቲ ጉዳይ ኢድ ከይሃለዋ ከም ዘይተርፍ ምንጭታት ትካላት ስለያ ማእከላይ ምብራቕ ግምታቶም ክህቡ ጸኒሖም ኣለዉ። ነቲ ሓደጋታት ንምጽራይ ጽዑቕ መርመራ ይካየድ ከም ዘሎ ሚኒስትሪ ጉዳያት ወጻኢ ኢራን ኣፍሊጡ ኣሎ። ኣብ ዝሓለፈ 24 ሰዓታት ኣብ ኣሜሪካ፣ ህንዲ፣ ሜክሲኮን ደቡብ ኣፍሪቃን ልዑል መጠን ሓድሽ መልከፍቲ ኮሮና ቫይረስ ከም ዝተመዝገበ ጥዕናዊ ጸብጻባት ኣነጺሮም። ብመሰረት እቲ ጸብጻባት ኣብ ኣሜሪካ ልዕሊ 61,000፣ ኣብ ህንዲ ልዕሊ 25,000፣ ኣብ ሜክሲኮ ኣስታት 7,000፣ ኣብ ደቡብ ኣፍሪቃ ድማ ልዕሊ 13,000 ሓድሽ መልከፍቲ ተመዝጊቡ። እዚ ኣሃዛት እዚ ኣብተን ሃገራት ዛጊት ኣብ ውሽጢ ሓደ መዓልቲ ዝተመዝገበ ዝለዓለ ሓድሽ መልከፍቲ ምዃኑ ተገሊጹ። ምስዚ ናይ ዝሓለፈ 24 ሰዓታት ደሚርካ ጠቕላላ ቁጽሪ ዝተለኽፉ ኣብ ኣሜሪካ ልዕሊ 3.2 ሚልዮን፣ ኣብ ህንዲ ኣስታት 800,000፣ ኣብ ሜክሲኮ ልዕሊ 282,000፣ ኣብ ደቡብ ኣፍሪቃ ድማ ልዕሊ 238,000 በጺሑ ኣሎ። በዚ ልዑል መጠን መልከፍቲ ዝተሰናበዳ ሃገራት ብሓፈሻ፣ ጽላት ቱሪዝምን ንምብርባር ዶባትን ንበጻሕቲ ክፉት ገይረን ዝርከባ ሃገራት ኤውሮጳ ድማ ብፍላይ፣ ካብተን ለበዳ ኮሮና ቫይረስ ብልዑል ናህሪ ዘስፋሕፍሓለን ዘሎ ሃገራት ንዝመጹ ገያሾ ናይ ምኽልካል ስጉምቲ ይወስዳ ምህላወን ተሓቢሩ። በዚ መሰረት፣ መንግስቲ ኢጣልያ ትማሊ 9 ሓምለ ኣብ ዘውጽኦ መግለጺ፣ ካብ 13 ሃገራት ዝመጹ ገያሾ ናብ ሃገሩ ከይኣትዉ ዝኽልክል ሓድሽ መምርሒ ኣውጺኡ ኣሎ። ብመሰረት እቲ መምርሒ፣ ካብ ኣርሜንያ፣ ባሕሬን፣ ባንግላዴሽ፣ ብራዚል፣ ቦዝንያን ሄርዘጎቪናን፣ ቺለ፣ ኩዌት፣ ሰሜን መቄዶንያ፣ ሞልዶቫ፣ ዖማን፣ ፓናማ፣ ፔሩን ሪፓብሊክ ዶሚኒካን ዝመጹ ገያሾ ይኹኑ ኣብተን ሃገራት ኣብ ዝሓለፈ 14 መዓልታት ዝጸንሑ ገያሾ ናብ ጥልያን ከይኣትዉ ተኸልኪሉ ኣሎ። ሚኒስትሪ ጥዕና ኢጣልያ ኣብ ዝሃቦ መግለጺ፣ ኣብዘን ሃገራት ዘሎ ልዑል መጠን መልከፍቲ ዘሰክፍ ብምዃኑ፣ ዳግማይ ምልባዕ ናይቲ ለበዳ ንምግታእ ነቲ ስጉምቲ ከም ዝወሰደ እዩ ኣፍሊጡ ዘሎ። መንግስቲ ግሪክ ድማ፣ ለበዳ ኮሮና ቫይረስ ንምቁጽጻር ዝወጸ መምርሒታት ብልዑል መጠን ይጠሓስ ምህላው ብምሕባር፣ ሳዕቤናቱ ንምውጋድ ተፋኺሱ ዘሎ ናይ ምንቅስቓስ እገዳታት ካብ ዝመጽእ ሰሙን ዳግማይ ከጽንዖ ከም ዝኽእል ኣጠንቂቑ ኣሎ። ብደረጃ ዓለም፣ ጠቕላላ ቁጽሪ ዝተለኽፉ ኣስታት 12.4 ሚልዮን፣ ቁጽሪ ናይ ዝሞቱ ድማ ኣስታት 558,000 በጺሑ ኣሎ። ኣብ ደቡባዊ ክፋል ናይጄርያ ኣብ ዝርከብ ዕሙር ጫካታት ዕስለ ጸኒቱ ክበሃል ዝጸንሐ ዓይነት ጎሪላ ከም እተራእየ ክኢላታት ዕቃበ ኣከባብን እንስሳ ዘገዳምን ሓቢሮም። ካብዞም ኣብ ደረጃ ምጽናት ዝርከቡ ብክሮስ ሪቨር ጎሪላስ ዝጽውዑ ዓሌት ኣህባይ ብዓለም ደረጃ ካብ 300 ዘይበዝሑ ጥራይ ኣብ ጫካታት ናይጄርያን ካሜሩንን ከም ዝርከቡ ዝሕብሩ ጸብጻባት፣ እዚ ሓድሽ ዝተራእየ ዕስለ እቲ ዓሌት ጎሪላ ዳግማይ ንኽባዛሕን ንዘሎ ተስፋታት ዘዕዝዝ ምዃኑ ኣረዲኦም። እዞም ግዙፍ ኣካላት ዝውንኑ ዓሌት ጎሪላ ኣብ በረኽቲ ኣግራብን ከባቢታትን ከም ዝነብሩ ክኢላታት እቲ ዓውዲ ይሕብሩ። እንተኾነ ግን፣ ንመግቢ ተባሂሎም ብብዝሒ ስለ ዝህደኑ፣ ቁጽሮም ኣብ ዝሓለፈ 30 ዓመታት ብልዑል መጠን ከንቆልቁል ምጽንሑ ይሕብሩ። ብደረጃ ዓለም ዘይሕጋዊ ንግዲ ስኒ ሓርማዝ ብኸፊል ከም ዝጎደለ ጸብጻብ ውድብ ሕቡራት ሃገራት ኣፍሊጡ። እዚ እወታዊ ውጽኢት፣ ቻይና እትርከበን ሓያሎ ሃገራት ንግዲ ስኒ ሓርማዝ ድሕሪ ምቁራጸን ከም ዝተረኽበ እዮም እቶም ጸብጻባት ዝጠቕሱ። ብደረጃ ዓለም ዓመታዊ ናይ ኣስታት ፍርቂ ቢልዮን ዶላር ዘይሕጋዊ ንግዲ ስኒ ሓርማዝ ከም ዝካየድ ይግለጽ። ብኻልእ ወገን፣ ዘይሕጋዊ ንግዲ ቅርፍቲ ፓንጎሊን ከም ዝነሃረ ሕቡራት ሃገራት ኣብ ጸብጻቡ ኣስፊሩ ኣሎ። እቲ ተርእዮ ብፍላይ ኣብ ኣህጉር ኤስያ ብኣሰካፊ መጠን ከም ዝዛየደ እዩ ዝሕበር። ቅርፍቱ ንመድሃኒት ከም ዝጠቅም ዝግለጽ ፓንጎሊን ብዝያዳ ኣብ ሃገራት ኣፍሪቃ ከም ዝርከብ ክኢላታት ይገልጹ። ዝኸበርኩም ተኸታተልቲ፣ ንሎሚ ምሸት ዝተዳለወ ዜና ኣብዚ ተዛዚሙ ኣሎ። ምስ ተረፉ መደባትና ሰላም።